ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኤርትራውያን ተቐዳደምቲ ሄኖክ ሙሉብርሃንን ጴጥሮስ መንግስትን ዝሳተፍዎ ዘለዉ ባኩ ኣዘርባጃን ሳይክሊንግ ሬስ ረቡዕ 13 ግንቦት ብራብዓይ መድረኹ ኣብ ዝቐጸለሉ ሄኖክ ሙሉብርሃን ካልኣይ ደረጃ ብምሓዝ ደሚቑ። ኣብዛ ተቐዳደምቲ 152.8 ኪሎ ሜተር ዝሸፈኑላ መድረኽ ኣባል ባርዲያኒ ኢጣልያዊ ማርኮ ማነንቲ ንውድድሩ ብ3 ሰዓትን 11 ደቂቕን 46 ካልኢትን ብምዝዛም ቀዳማይ ኮይኑ ሕንጻጽ ረጊጹ። ኣባል ኣስታና ሄኖክ ሙሉብርሃን በዚ ኢጣልያዊ ብጸቢብ ተረቲዑ ካልኣይ ተርታ ክሕዝ እንከሎ፣ ኤኳዶራዊ ዴቪድ ክርስቲያን ድማ ሳልሳይ ተርታ ሒዙ። ኣባል ፖርቹጋላዊት ክለብ ኦቬዶ ጴጥሮስ መንግስ ምስ ዕዉት ብተመሳሳሊ ሰዓት መበል 78 ተርታ ሒዙ። ካዛኪስታናዊ ኣባል ኣስታና የቨግኒ ፌዶሮቭ ብ14 ሰዓትን 49 ደቂቕን 59 ካልኢትን መሪሕነት ናይዚ ውድድር ዓቂቡ ኣሎ። ስዊዘርላንዳዊ ኣሌክሳንደር ባልመር ብኣርባዕተ ካልኢታት ድሒሩ ካልኣይ፣ ሄኖክ ሙሉብርሃን ብሸሞንተ ካልኢታት ድሒሩ ሳልሳይ ተርታ ክሕዝ ክኢሉ ኣሎ። ጴጥሮስ መንግስ ብ14 ደቂቕን 17 ካልኢትን ድሒሩ መበል 54 ተርታ ሒዙ ኣሎ። ኢጣልያዊ ዕዉት መድረኽ ማርኮ ማነንቲ ብ62 ነጥቢ መሪሕነት ናይ ነጥቢ ናይዚ ውድድር ተረኪቡ። ኤኳዶራዊ ዴቪድ ክርስቲያን ብተመሳሳሊ 62 ነጥቢ ካልኣይ፣ ሄኖክ ሙሉብርሃን ብ47 ነጥቢ ናብ ሓምሻይ ተርታ ደይቡ። ቤልጅማዊ ኣባል ታርቴለቶ ሌኒር ቴጉለስ መሪሕነት ኣንበሳ ዓቐብ፣ እስጳኛዊ ኢከር ጎመዝ መሪሕነት ብሉጽ መንእሰይ ዓቂቦም ወጺኦም። ብጋንታ ኣስታና መሪሕነት ዓቂባ ኣላ። እዚ ውድድር ጽባሕ ሓሙስ 14 ግንቦት ብሓምሻይ መድረኹ ክዛዘም እዩ። ጂሮ ዲ ኢታልያ እውን ረቡዕ 13 ግንቦት ብሓምሻይ መድረኹ ቀጺሉ። ኣብዛ ሓምሸይቲ መድረኽ ተቐዳደምቲ 203 ኪሎ ሜተር ዝርሕቐታ ውድድር ዘካየዱ ኮይኖም፣ ነዛ መድረኽ ድማ ኣባል ዩናይትድ ኣረብያን ኤምሬትስ ስጳኛዊ ኢጎር ኣሬታ ንውድድሩ ብ5 ሰዓትን 7 ደቂቕን 51 ካልኢትን ብምዝዛም ዕዉት ሓምሻይ መድረኽ ጂሮ ዲ ኢታልያ ኮይኑ። ፖርቹጋላዊ ኣባል ባሕሬን ኣፎንሶ ኡላሊዮ ብኽልተ ካልኢታት ድሒሩ ካልኣይ፣ ኡራግያዊ ኣባል ኣስታና ቶማስ ጉሌርሞ ሲልቫ ብ51 ካልኢት ድሒሩ ሳልሳይ ተርታ ሒዙ። ዴንማርካዊ ኣባል ቲም ቪዝማ ዮናስ ቪንጌጋርድ ብ7 ደቂቕን 13 ካልኢትን ድሒሩ መበል 27 ተርታ ሒዙ። ንዝነበረ ሓያል ዝናብ ተጻዊሩ ንዝሃደመት ጉጅለ ኣብ ምርካብ ልዑል ጻዕሪ ዘካየደ ኣማኑኤል ገብረእግዚኣብሄር ብ26 ደቂቕን 36 ካልኢትን ድሒሩ መበል 153 ተርታ ሒዙ ውድድሩ ዛዚሙ። ኣብ ሓፈሻዊ ግዜ ፖርቹጋላዊ ኣባል ባሕሬን ኣፎንሶ ኡላሊዮ ብ21 ሰዓትን 27 ደቂቕን 43 ካልኢትን መሪሕነት ጂሮ ዲ ኢታልያ ተረኪቡ። ኣባል ዩናይትድ ኣረብያን ኤምሬትስ ዕዉት ሓምሻይ መድረኽ ኢጎር ኣሬታ ብ2 ደቂቕን 51 ካልኢትን ድሒሩ ካልኣይ፣ ኣባል ኣስታና ክርስቲያን ስካሮኒ ብ3 ደቂቕን 34 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ነዚ ውድድር ክዕወተሉ ተገሚቱ ዝርከብ ዴንማርካዊ ዮናስ ቪንጌጋርድ ብ6 ደቂቕን 22 ካልኢትን ድሒሩ መበል 15 ደረጃ ሒዙ ኣሎ። ብነጥቢ ፈረንሳዊ ፖል ማግኔር ብ105 ነጥቢ መሪሕነቱ ዓቂቡ። ኢጣልያዊ ጆናታን ሚላን ብ64 ነጥቢ ካልኣይ፣ ጆናታን ናርቫኤዝ ብ50 ነጥቢ ሳልሳይ ተርታ ሒዙ ኣሎ። እስጳኛዊ ኣባል ቲም ፖሊቲ ፓብሎ ሰቪያ ብ42 ነጥቢ መሪሕነት ኣንበሳ ዓቐብ ዓቂቡ። ዕዉት ሓምሻይ መድረኽ ኢጎር ኣሬታ ብ18 ነጥቢ ካልኣይ፣ ኣባል ሞቪስታር ኔልሰን ኦሊቬራ ብተመሳሳሊ 18 ነጥቢ ሳልሳይ ተርታ ሒዙ ኣሎ። ኣፎንሶ ኡላሊዮ መሪሕነት ብሉጽ መንእሰይ ተረኪቡ። ኢጎር ኣሬታ ብካልኣይ ደረጃ ይስዕቦ። ጂሮ ዲ ኢታልያ ሓሙስ ብሻድሻይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 141 ኪሎ ሜተር ዝርሕቐታ ውድድር ከካይዱ እዮም። ወዲ 15 ዓመት ፍርያት ኣካዳሚ ማንቸስተር ዩናይትድ ጄጄ ጋብርኤል ብሉጽ ተጻዋታይ ፕሪምየር ሊግ ትሕቲ 18 ዓመት ብምዃን ተሸሊሙ። ኣብታ ኣብ ትሕቲ ዳረን ፍሌቸር ኣብ ናይ ልዕሊ ዕድሚኡ ጋንታ ዝጻወት ጋብርኤል ኣብዚ ናይ ውድድር ዓመት 21 ሸቶታት ድሕሪ ምምዝጋብ እዩ ነዚ ሽልማት በቒዑ። ጋብርኤል ነቲ ሽልማት ድሕሪ ምርካቡ ንኹሉ ኣባል ክለብ ማንቸስተር ዩናይትድ ከመስግን እንከሎ፣ ንቕልጡፍ ዕቤቱ ድማ ንኣካዳምን ፍሌቸር ምስ ስድራ ቤቱን እቲ ክረዲት ከም ዝወስድዎ ሓቢሩ። ሪያል ማድሪድ ነቲ ኣብ ፈረንሳዊት ክለብ ሊዮን ብልቓሕ ኣብ ምጽዋት ዝጸንሐ ወዲ 19 ዓመት ብራዚላዊ ኤንድሪክ ናብ መሳርዓ ክምለስ ጸዊዓቶ። ኣብ ሊዮን ናይ ልቓሕ ግዜኡ ኣብ ምዝዛም ዝርከብ ኤንድሪክ ዝመጽእ ሰሙን ኣብ መዓስከር መለማመዲ ማእከል ሪያል ማድሪድ ዝኾነ ቫልደቤባስ ተረኺቡ ናይ ዋንጫ ዓለም ልምምዳቱ ከካይድ እዩ። ብሰንኪ ሕጽረት ናይ ጸወታ ግዜ ንዝሓለፈ ፍርቂ ናይ ውድድር ዓመት ምስ ሊዮን ብልቓሕ ኣብ ምጽዋት ዝጸንሐ ኤንድሪክ ዝቕጽል ዓመተ ስፖርት ኣብ ማድሪድ ክጻወት ከም ዝኽእል ይእመት። ኣብ ናይ ልቓሕ ግዜኡ ኣብ 23 ግጥማት ሊዮን ዝተሰለፈ ኤንድሪክ ሸሞንተ ሸቶ ከመዝግብ እንከሎ ኣብ ብርክት ዝበላ ሸቶታት ድማ ብቀረብ ደረጃ ተዋሲኡ። ሊዮን ናይዚ ዓመት ናይ መወዳእታ ጸወታ ዝመጽእ ሰንበት ኣንጻር ለንስ ከተካይድ እያ። እንግሊዛዊ ናይ ክንፊ ኣጥቃዓይ ኒውካስል ኣንቶኒዮ ጎርደን ዝመጽእ ዓመት ብማልያ ባቫራዊት ክለብ ባየር ሙኒክ ንምጽዋት ምስታ ጀርመናዊት ጋንታ ውልቃዊ ስምምዓት ከም ዝወደአ ተገሊጹ። ኣብ መንጎ ክለብ ንክለብ ዝካየድ ዝርርብ ዝቕጽል መደብ እኳ እንተኾነ፣ ኣብ መንጎ ኒውካስልን ትጽውዖ ዘላ ገንዘብ ባየር ሙኒክ ክትከፍሎ ተቐሪባ ዘላ ገንዘብን ዛጊት ሰፊሕ ፍልልያት ተፈጢሩ ምህላው ይንገር። ኒውካስል ካብ ሽያጥ ኣንቶኒ ጎርደን ትሕቲ 75 ሚልዮን ፓውንድ ከም ትቕበል ብመንገዲ ዝተፈላለዩ ወገናታ ንደለይቱ ናይቲ እንግሊዛዊ ኣጥቃዓይ ኣፍሊጣ እያ። መስመር መጥቃዕታ ኣህዲሳ ንምምጻእ ኣንቂዳ ዘላ ባየር ሙኒክ ንኣገዳስነት ናይቲ ኣጥቃዓይ ተረዲኣ ነዚ ብኒውካስል ትሕተቶ ዘላ መጠን ገንዘብ ክትበጽሖ ከም እትኽእል ይእመት። ብትራንስፈር ማርኬት 60 ሚልዮን ኤሮ ዝትመን ኣንቶኒዮ ጎርደን ካብ 46 ግጥማት ኒውካስል ናይዚ ዓመት 17 ሸቶ ከመዝግብ እንከሎ ሓሙሽተ ድማ ናይ ሸቶ ቀረባት ገይሩ ኣሎ። ጎርዶን ክሳብ 2030 ምስ ኒውካስል ዘጽንሖ ውዕል ዘለዎ ተጻዋታይ እዩ። ማንቸስተር ዩናይትድ ዝመጽእ ቀዳመ ሰንበት ንማይክል ካሪክ ቀዋሚ ኣሰልጣኒኣ ጌራ ንምቑጻር ኣብ ውሳነ ከም ዝበጽሐት ጋዜጣ ዘ ታይምስ ሓቢራ። ሲኦኦ ዑመር ቤራዳን ዳይሬክተር ኩዕሶ እግሪ ጆሰን ዊሎክስን ነቲ ንማንቸስተር ዩናይትድ ካብ መሬት ኣተንሲኡ ተሳታፊት ሻምፒዮንስ ሊግ ኤሮጳ ክትከውን ዝመርሓ ማይክል ካሪክ ነቲ ሓላፍነት ዝበቅዕ'ዩ ብምባል ነቲ ወዲ 44 ዓመት ኣሰልጣኒ ነቲ ስራሕ ከቐብልዎ ኣብ ምርድዳእ ከም ዝበጽሑ ተገሊጹ። ኣብ ወርሒ ጥሪ ንሩበን ኣሞሪም ተኪኡ መዝነት ምዕላም ዩናይትድ ዝተረከበ ካሪክ ነታ ጋንታ መሪሑ ኣብ ዘካየዶም 15 ግጥማት ኣብቶም 10 ዓወት ኣብ ሰለስተ ማዕረ ኣብ ዝተረፉ ክልተ ግጥማት ድማ ማዕረ ተፈላልዩ። ኣሰልጣንያ ሆዜ መሪኖ ገዲፍዋ ናብ ሪያል ማድሪድ ከይከይድ ልዑል ስግኣት ዘሕደረት በነፊካ፣ እቲ ፖርቹጋላዊ ኣሰልጣኒ ምስኣ ዝቕጽለሉ መንገዲ ንምጥጣሕ ሓድሽ ውዕል ቀሪባትሉ ምህላዋ ተገሊጹ። እዚ ንመሪኖ ብበነፊካ ቀሪብሉ ዘሎ ዝተመሓየሸ ውዕል ካብቲ ቅድሚ ሕጂ ክወስዶ ዝጸንሐ መሃያ ብተዓጻጻፊ ዝለዓለ እዩ። ፕሬዚደንት በነፊካ ሩይ ኮስታ ንሞሪኖ ብኣካል ረኺቡ ነቲ ውዕል ከም ዘቕረበሉን በነፊካ ድማ ንስራሕ ሞሪኖ ልዑል ክብሪ ከም ዘለዋ ከም ዝገለጸሉን እቲ ካብ ፖርቹጋል ዝወጸ ዜና የረድእ። ዛጊት መልሲ ከም ዘይሃበ ዝንገረሉ ሞሪኖ ነቲ ብማድሪድ ረኺብዎ ዘሎ ክድገም ዘይክእል ዕድል ተማቲኡ ንሕቶ በነፊካ ክነጽጎ ከም ዝኽእል ይእመት። ኣብ መስከረም 2025 መዝነት ምዕላም በነፊካ ዝተረከበ ሞሪኖ ኣብ ኩሎም ውድድራት ናይታ ጋንታ ኣብ 44 ግጥማት ክመርሓ እንከሎ ኣብ 26 ዓወት ኣብ 10 ማዕረ ኣብ ሸሞንተ ድማ ተረቲዑ። ጀርመናዊ ሓላው ልዳት ባየር ሙኒክ ማኑዌል ኑዌር ንተወሳኺ ሓደ ዓመት ኣብ ባየር ሙኒክ ንምጽናሕ ኣብ ስምምዕ ከም ዝበጽሐ ፋብሪዚዮ ሮማኖ ሓቢሩ። እቲ ሓድሽ ውዕል ክሳብ ክራማት 2027 ዝዝርጋሕ ኮይኑ፣ ኣብዚ ግዜ ኣብ ናይ መወዳእታ ምዕራፉ ከም ዝርከብ እዩ ሮማኖ ሓቢሩ። ኣብ 2011 ካብ ሻልከ ብኣስታት 30 ሚልዮን ኤሮ ናብ ሙኒክ ዝተጸንበረ ማኑዌል ኑዌር ብማልያታ ባቫርያዊት ጋንታ ኣብ ዘካየዶም 597 ግጥማት 498 ሸቶ ክምዝገብ እንከሎ፣ ኣብ 269 ግጥማት ድማ ልዳቱ ዓቂቡ ወጺኡ። ኣብ ምዝዛም ናይዚ ዓመት ናይ ሙኒክ ውዕሉ ዘብቅዕ ኑዌር ንተወሳኺ ሓደ ዓመት ኣብታ ጋንታ ምስ ዝተመሓየሸ መጠን መሃያ ክቕጽል እዩ። ዋጋ ኑዌር ኣብዚ ግዜ ብትራንስፈር ማርኬት 4 ሚልዮን ኤሮ ተለኪዑ ኣሎ። እስጳኛዊ ኣከፋፋሊ ማንቸስተር ሲቲ ሮድሪ ኣብታ ናይ ከተማ ማንቸስተር ጋንታ ንተወሳኺ ዓመታት ንምጽናሕ ብመንገዲ ወከልቱ ኣብ ዘተ ከም ዝርከብን ውዕሉ ክሕድስ ድማ ተቓሪቡ ምህላውን ተገሊጹ። ዝመጽእ ክረምቲ ናብ ማድሪድ ክጽንበር ከም ዝኽእል ብሰፊሑ ክንገረሉ ዝጸንሐ ሮድሪ ኣብ ኢትሓድ ክቕጽል ከም ዝደልን ኣብዚ ግዜ ምስ ወከልቲ ማድሪድ ተጀሚሩ ዝነበረ ዝርርባት እውን ደው ኢሉ ምህላውን ተገሊጹ። ማንቸስተር ሲቲ ንውዕል ሮድሪ ኣብ ዝሓጸረ ግዜ ንምሕዳስ ኣብ እተካይዶ ዘላ ጻዕሪ ኣብዚ ሰሙን ካብ ስጳኛዊ ሙሉእ ፍቓድ ክትረክብ ተተስፍያ ኣላ። ኣብዚ ናይ ውድድር ዓመት ኣብ 31 ግጥማት ዝተሰለፈ ሮድሪ ናይ ማንቸስተር ሲቲ ግዝያዊ ውዕሉ ኣብ 2027 ዘብቅዕ እዩ። ኣብዚ ናይ ውድድር ዓመት ክልተ ሸቶታት ኣመዝጊቡ ዝርከብ ሮድሪ ብትራንስፈር ማርኬት 65 ሚልዮን ኤሮ ዝትመን ተጻዋታይ እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም።